እዙይ ድምጽ ራዲዮ ኤረናይ ዕለታዊ ዜና ባይቶ ጸጥታ ኣብ ኢትዮጵያ ዝካየድ ዘሎ ውግእ ሓድሕድ ንምዕራፍን ዘተ ሰላም ክጅመርን ናብ ዝብል ዛዕባ ንምዝታይ ኣብ ዝገበሮ ኣኼባ ብዘይፍረ ተዛዚሙ 15 ሃገራት ዝሓቆፈ ባይቶ ጸጥታ መንግስቲ ኢትዮጵያ ኣብ ተወላዶ ትግራይ ኣተኪሩ ዝገብሮ ዘሎ ኣልማማ ግፋ ብዝምልከት እውን ኣብ ዘተየሉ ቻይናን ሩስያን ድሕሪ ዘቕረብኦ ተቃውሞ እዩ ብዘይፍረ ተዛዚሙ እቲ ቀዋሚ ወንበር ብዘይብላ ኣየርላንድ ዝቐረበ እማመ ብታህዋኽ ዝተዳለወ ስለ ዝኾነ እኹል መጽናዕቲ ኣይተገብሮን ዝብል ሓደ ካብቲ ዝቐረበ ተቃውሞታት እዩ ብመሰረት ኣጃንስ ፍራንስ ፕረስ ዝሃቦ ዜና ሰብኣዊ ረድኤት ብዘይ ዕንቅፋት ክባጻሕ ኩሉ ዓይነት ተጻብኦታት ደው ክብል ከምኡውን ሃገራዊ ዕርቂ ክካየድ ገለ ካብቲ ብኣየርላንድ ዝቐረበ እማመ እዩ ኣብ ልዕሊ ተወላዶ ትግራይ ዒላማ ዝገበረ ኣልማማ ግፋን ንጽልእን ንዓብን ዝዕድም ጐስጓሳትን ደው ክብል ዝጠልብ እውን ኣብቲ እማመ ይርከብ ሓይልታት ትግራይ ንከተማ ኣዲስ ኣበባ ክቆጻጸሩ መጥቃዕቲ ክኸፍትዮም ካብ ዝብል ስግኣት ሓያሎ ሃገራት ኣብታ ከተማ ዝርከቡ ዜጋታትን ክወፁ ተኸታታሊ መጠንቀቕታ ከመሓላልፋ ጸኒሐን እየን መንግስቲ ኢትዮጵያን ሓይልታት ትግራይን በብወገኖም ክንዕወት ኢና ካብ ዝብል ህልኽ ንዘተ ሰላም ቅርባት ኣይኮኑን ጸኒሖም ዝብሉ ዲፕሎማሰኛታት እቲ ደማዊ ኩናት ብሰላም ዝዓርፈሉ ዕድል እናጸበበ ይመጽእ ኣሎ ክብሉ ይገልጽዎ ኣብ ሱዳን ብወተሃደራዊ ዕልዋ ስልጣን ሒዝ ዘሎ ጉጅለ ካብ ሕብረት ኣፍሪቃ ዝቐርበሉ ናይ ዘተ ሰላም ዕድመ ነጺጉ ሕብረት ኣፍሪቃ ንመሐመድ አልሐሰን ለባት ከም ወኪሉ ብምልኣኽ ምስቲ ብሓይሊ ብረት ስልጣን ሒዝ ዘሎ ጉጅለ ብምዝራብ ናይ መዛተይ ባይታ ንምጥጣሕ ብዕለት 18 ሕዳር ናብ ከተማ ካርቱም ከኣትዩ ትጽቢት ተገይሩሉ ነይሩ እንተኾነ እቶም ወተሃደራውያን ሰበስልጣን ሱዳን ናይ ገዛእ ርእሳት ጸገማት ክትፈትሕ ብቕዓት ኣለዋ ብምባል ነቲ ናይ ሽምግልና እማመ ከም ዘይተቐበልዎ ማዕከን ዜና አልዓረብያ ካብ ከተማ ካርቱም ኣብ ዘመሓላልፎ ዜና አመልኪቱ ሕብረት ኣፍሪቃ እቲ ወተሃደራዊ ዕልዋ ዝተፈጸመሉ እዋን ንሱዳን ካብ ኣባልነት ብምድስካሉ እቲ ሕብረት መንጎኛ ክኸውን ኣይክእልን እዩ ክብሉ ወተሃደራዊ ሰበስልጣን ተሃገር ይገልጹ ብኻልእ ወገን ሓይልን ናጽነትን ለውጥን ኣብ ስልጣን ዘሎ ወተሃደራዊ ጉጅለ ኣብ ልዕሊ ሰላማዊ ሰልፊ ዘካይዱ ዝነበሩ ሰላማውያን ሰባት ንዝፈጸምዎ ግፍዒ ዝምርምር ኣህጉራዊ ኮሚሽን ክቐውም ጸዊዑ እቲ ብበርጊሳውያን ትካላት ሰብ ሞያ ዝቖመ ልፍንቲ ኣብ ዘውፅኦ መግለጺ 15 ሰላማውያን ሰባት ክቕተሉ እንከለዉ ካልኦት 80 ኸኣ ከም ዝቖሰሉ ፍሊጡ እዚ ብላዕለዎት ሰበስልጣን ሰራዊት ዝቖመ ጉጅለ ምስ ዝወደቐ ስርዓት አልበሽር ጥቡቕ ዝምድና ከም ዘለዎን ኣብ ስልጣን እንተቐጺሉ ኣብ ልዕሊ ሰላማዊ ህዝቢ ዘውርዶ ግፍዒ ክቕጽል ከም ዝኾነን ዘርኢ እኹል ኣብነት ሂብና ኣሎ ክብል እዩ እቲ ናይ ልፍንቲ ምንቅስቓስ ዝኸስስ እዚ ክቐውም ዝሕተት ዘሎ ወተሃደራዊ ኮሚሽን ዘድልዮ መንቀሳቐሲ ባጀት ክዳልወሉ ገበነኛታት ኮይኖም ዝረኸቦም ከኣ ናብ ኣህጉራዊ ቤት ፍርዲ ክሕልፎም ስልጣን ክወሃቦ ዝጠልብ እማመ እውን ይርከቦ ብቕትለት ዞም 15 ሰላማውያን ሰባት ዝኽሰስ ዘሎ ትካል ጸጥታ ነቲ ጉዳይ ኣይወዓልክዎን ክብል እንከሎ ናይ ዓይኒ መሰኻኽር ንማዕከናት ዜና ዝህብዎ ዘሎ ቃል ከኣ እቶም ዕጡቓት ሲቪል ክዳውንቲ ለቢሶም ምስቲ ሰልፈኛ ተጸንቢሮም ከም ዝነበሩ ኣመልኪቶም ኣብ ኢትዮጵያ ብዛዕባ ዝካየድ ዘሎ ኩናት ኣመልኪተን ካብቲ ሃገር ጸብጻብ ከም መሓላልፋ ዝጸንሓ 4 ኣህጉራውያን ሚድያታት ካብ መንግስቲ ሃገር መጠንቀቕታ ተዋሂብወን በዓል ስልጣን ሚድያ ፈደራላዊ መንግስቲ ኢትዮጵያ ንኣሶሺየትድ ፕረስ ሮይተርስ ሲኤንኤንን ቢቢሲን ናብ ዝሰደዶ ናይ መጠንቀቕታ ደብዳቤ ብዛዕባ እቲ ዝካየድ ዘሎ ኩናትን ተሃገር ዘላቶ ኩነታት ብሓፈሻን ዝህብኦ ጸብጻባት ርእይቶአን እንተዘይቀይረን ናይ ስራሕ ፍቓደን ክሕድገን ምዃኑ ገሊጹ ዳይረክተር በዓል መዚ ሚድያ ኢትዮጵያ መሐመድ ኢድሪስ መሐመድ ኣብ ዝሃቦ መግለጺ እተን 4 ትካላት ሚድያ ንሓይልታት ትግራይ ብምድጋፍ ጉጉይ ሓበሬታ ምትሕልላፍን ንሕወሓትን ዕላማታትን ኣብ ምዕዋትን ተዋፊረን ኣለዋ ክብል ከሲሱ ንሱ ብተወሳኺ ጋዜጠኛታት ዘን ትካላት ሚድያ መንግስቲ ኣብ ኢትዮጵያ ብናጽነት እናተንቀሳቐሱ ጸብጻባቶም ከዳልዉ ናይ ስራሕ ፍቓድ ሂብዎም ክነሱ ንሳቶም ግና ንሃገራዊ ረብሓ ዝጻረርን ጸጥታ ሃገር ዝዘርግን ሓበሬታ ኣብ ምንዛሕ ተዋፊሮም ኣለዉ ዝብል ክስ ቐሪቡ ኣብ ትግራይ ኩናት ካብ ዝለዓል ጥራይ ኣብ ትሕቲ ቐይዲ ናይ ዝኣተዉ ጋዜጠኛታትን ሰራሕተኛታት ሚድያን ቁጽሪ ንመንግስቲ ኢትዮጵያ ሓደ ካብ ቀንዲ ረገጽቲ ናጽነት ሚድያ ዝበሃሉ መንግስታት ዓለም ገይርወዮ ዜና ኣብዚ ይፍጸም ሬድዮ ኤረና
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።